ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋም ሕረት ናይ ክርስቶስ ምስ ኩልኹም እዩ አንሓኹም ሰላሕ ዲኔ እዚ ዝበለጸ ቃል ንዝበለጸ መዓልቲ ንካፈሎ ፕሮግራምና እዩ ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈሊና ሎም ንካፈሎ ቃል ክርስቶስ ገንሸል ፋሲጋና ተሰውይ ዝብል እዩ ክብርና አምላኽ ይኹን ፋሲጋ ክበሃል ከሎ ብዙሓት ክርስቲያናት ብዝተፈላለየ መንገዲ ዓመት በዓል ደብዕሉሉ ነገር ግን እቲ በዓል ክትሪኦ ከለኻ ግን ትክክለኛ ፋሲጋ ደይውክል ዓይነት አባዓላ ገይሮም ሰባት ከብዕሉ ከሎ ትርኢኻ ናይ በሐቂ ፋሲጋ በትክክለኛ መንገዲ አብ ህይወትና ከነብዕሎ ይግባዩ ማለት ንፋሲጋ በትክክለኛ መንገዲ አብ ህይወትካ ምብዓል ነቲ ሓንሳብና ሓዋሮን ዝተሰውአ ገንሸል ፋሲጋ ክርስቶስ እቲ ንፋሲጋና ምኽንያት ዝኾነልና ነታ ሓድሽ ህይወት ካብናቱ ሞትን ትንሳኤን ዝተለዓለ ወሪስናያ ዘለና ወራሲ ኢኾንካ ስለቲ ህይወት ኩሉ ጊዜ ንዑ እንዳመስከንካ ስለ ዝሞተልካ ስለ ዝተንሰአልካ ንጎይታ ሰለብሬት ክትገብር ሰናይ ነገር ግን በትክክል ነቲ ህይወት ከይተቀበልካ ዓመት መጸ በዊስኪ ብዝተፈላለየ ዓይነት መንገዲ በዓል መጺ ፋሲጋ ኢልካ ከተብዕል ግን አምላኻዊ ዘይኮነ ፍቃድ አምላኽ ዘይኮነ ዓይነት አባዓላ እዩ ስለዚ አብ ህይወትና ንገብሮም ነገራት ስለዚ ጸንሑ አይንግበሮም ከም ክግበር ግቡእ ዲልና ቀዲምና ንሕሰብ ምክንያቱ ካብታ ሓደ አብ ህይወተይ ደሕዝነኒ ስለ ፋሲጋ በትክክል ናይ ፋሲጋ ትርጉም ሰብ ይርድኦ ኢለ ክሓስብ ዝገብረን እንታይ ተዳኢልኩምኒ ነቲ ፋሲጋ ሰይጣናዊ ብዝኾነ መንገዲ ሰብ ከብዕሎ ክፍትን ክሪኦ ከለኹ እዩ ማለት ፋሲጋ ብጭፈራ በመስተን ብኻልእ እንድኸብር በዓል አይኮነን መጽሐፍ ቅዱስ ስለ ፋሲጋ ክዛረብ ከሎ ቀዳማይ ቆሮንጦስ ምዕራፍ 5 ከምዚ ይብል ተወስሽ ሸውዓተ ገንሸል ፋሲጋና ማለት ክርስቶስ ተሰውይ ኢልዎ እሞ ከምቲ ዘይምጹጻት ዝኾንኩም ሓድሽ ብሕቕ ምእንቲ ክትኮኑ ነታ አረጊት ማይ ብሕቕ አጽሪኹም አውጽኡ ሪኹም ዓመት ድሕረድ አይኮነናትና ገንሸል እትናትና ገንሸል ፋሲጋና ዝኾነ ክርስቶስ ሓንሳብና ሓዋሩን እሱ ተሰውይ ኢልና እዩ ሓንሳብና ሓዋሩን ክርስቶስ ስለና ሞይት እዩ ሓንሳብና ሓዋሩን ክርስቶስ ስለና ተንሲ እዩ ካብናቱ ስቕለትን ካብናቱ ሞትን ትንሳኤን ዝተለዓለ ድማ ካብ ዘሎ አበሳ ካብ ዘሎ ሓጢያት እሱ ንዓና ፓስ ኦቨር መሕለፊ ኮይኑና እዩ ብኡ ድማ ሓሊፍና ኢና ብኡ አምሊጥና ኢና ብኡ ናብቲ ናይ ዘለዓለም ህይወት በፂሕና ኢና እዚ ናይ ዘለዓለም ህይወት ብናይ ኢየሱስ ክርስቶስ ትንሳኤ ዝረኸብናዮ ኣብዚ ህይወት እዚ ኮይና መዓልታው ነዚ ህይወት ኢንጆይ እንዳገበርና ስለ ትንሳኤኡ ስለ ስቕሎቱ ድማ ስለ ብህይወትና ነስተማቕሮ ዘለና ህይወት ንጎይታ ከነኽብሮ ንጎይታ ሰለብሬት ክንገብሮ ፍቃድ አምላኽ እዩ ነገር ግን ጎይታ ብዘይ ከብረሉ መንገዲ ካብ አምላኽ ብዘይ ኮነ መንገዲ ጌርና ግን ፋሲጋ ኢልና ከነብዕል ከለና ግን ፍቃድ አምላኽ አይኮነን እስከ ሕሰቡ መስተመኒ ዝኸብረሉ ሬኹም ዲስኮመኒ ዝኸብረሉ እግዚአብሔር አይከብረሉኒ ናይ እግዚአብሔር አይኮነን ከመይ ጌርኩም ይኹም ፋሲጋ መጺልኩም በደርፊ በሆሆ በመስተን በኻልእ ንፋሲጋ ከተብዕሉ ትፍትኑ እዚ ፋሲጋ ይኩንኩም እንተብዕሉ ደለኹም ፋሲጋ በኸም ዓይነት መንገዲ አይበዓለን እዩ ትክክለኛ ፋሲጋ ከተብዕሉ ትደሊ እንድሕርኩምኩም ብህይወት ውጽኢት ፋሲጋ ክትነብሩ ኣለኩም ብህይወት ውጽኢት ናይ ፋሲጋ አብ ህይወትኩም ከተስተማቕሩ ኣለኩም ስለ ህይወት ፋሲጋ አሜን ንህይወት ምኽንያት ይኾይኑልና ክርስቶስ ዓመት ከነብዕለሉ ይኮነን ዕላምኡ ክርስቶስ ነቲ ዓለም ክንነብረሉ ዝኽእል ገንሸል ፋሲጋና ኮይኑ ዘሕለፈና ህይወት ዝሃበና ህይወት ንዕኡ ንዘል ዓለም ክንነብረሉ ሎሚ ክንቅበሎ ኢዳትዋ ንዓላማ ናይ ክርስቶስ እምበር ዓመት መጸ እንዳዘከርና እሱ ብዘይ ከብረሉ መንገዲ ከነብዕል አይደለና ንጎይታ ኣብ መጽሐፍ ቅዱስ ከም ዝብሉን የለን ማለት ናይ ፋሲጋ ጊዜ ኾን ከሎ ሰለብሬት አይትግበሩ ይኮንኩ ድብል ደለኹ ግን ሰለብሬት ክትገብሩ ከለኹም አትሊስት ነዚ ናይ ፋሲጋ ትርጉም ተረዲእኩም ንጎይታ ናይ ኢየሱስ ክርስቶስ ኣብ ህይወትኩም አንጊስኩም ስለዛ ናይ ዘለዓለም ህይወት ምስኡ ስለዝተሰቀልኩም ምስኡ ስለዝሞትኩም ምስኡ ስለዝተንሳእኩም ሞይቴ የምሳኻ ተሰቂለ የምሳኻ ተንስኤ የምሳኻ ኢልኩም ናይ ፋሲጋ ጊዜ ሰለብሬት ግበሩ ህይወት ረኺበ ኢልኩም ተሓጎሱ አመስግኑ ሰለብሬሽን ግበሩ ዘምሩ አሜን ነገር ግን በትክክል እቲ ናይ ጎይታ ህይወት ከይተቀበልና ዓመት መጸ አባጊዕ እንዳሐረድና ካልእን መንገድ እንዳገበርና ክርስቶስ ብዘይ ከብረሉ እሱ ብዘይ ረአየሉ መንገድ ግን ንፋሲጋ ነብዕል ደለና እንድሕር መሲሉና እሱ ፋሲጋ አይኮነን እሱ ናይ ጎይታ አይኮነን
እሱ ካብ ጎይታ ኣይኮነን ስለዚ ብዙሓት ሰባት ዝገብርዎ ደይፈልጡ ምዃኖም ይድሕዝነካ ከመይ ጌርኩም ኢኹም እቲ ናይ ጎይታ ነገር ጎይታ ብዘይከብረሉ መንገዲ ከተብዕልዎ ትደልዩ ፕሊስ ኣሕዋት እንገብሮ ዘበለ ነገር ንሕሰበሉ እንገብሮ ዘበለ ነገር ነስተውዕሎ ናይ ብሓቂ ፋሲጋ ከምኡ ድዩ ናይ ብሓቂ ትርጉም ፋሲጋ ከንሱ ድዩ ናይ ብሓቂ ዓመት መፀ እንዳበልካ ዘኪርካ እሱ ብዘይከብረሉ መንገዲ ክጭፍርን ክዘልልን በዚ መንገዲ ዲኻ ንፋሲጋ ተኽብሮ ኣሕዋተይ ሎሚ ናብ ትክክለኛ መስመር ንመለስ እሱ ገንሸል ፋሲጋና ሓንሳብ ንሓዋሩ ተሰዊኡ ኢልና እዩ ዓመት ድስዋዕ ዘይኮነስ ሓንሳብን ንሓዋሩን ተሰዊኡ እዩ ነገር ግን እቲ ዝተሰቐለሉ ግዜ እቲ ስሌና ስተንሰ ጊዜ ኣብ ዓመት ሓንቲ ጊዜ እኳ እንተኾነ ነገር ኩሉ ዓመት ንዕኡ እንዳነበርና ኣብ ዓመት ሓደ ጊዜ ዕለትን ሰዓትን ምስ ኣኸለ ድማ ቴንክ ዩ ጂሰስ ኢልና ምስጋና ክንጎ እሱ ብዝኸብረሉ መንገዲ ክንሕጎስ ንሱ ብዝኸብረሉ መንገዲ ንዕኡ ክብር ክንህብ ንሱ ብዝኸብረሉ መንገዲ ክንዝክሮ ከለና ግን እዚ ሽክር የብሉን ፍቓድ ኣምላኽ እዩ ነገር ግን ብዘይ ኣፍልጦ ድግበር ነገር ኩሉ ግን ትኽክል ኣይኮነን ስለ ድፀንሐ ኣይትግበርዎ ክግበር ደለዎ ግበሩ ገንሸል ፋሲጋና ክርስቶስ እሱ ተሰዊ ኢልና እዩ ካብ ናቱ መስዋዕቲ ዝተላዕለ ሎሚ በትናቱ ትንሳኤ ኣነን ንስኹምን ናይ ዘለዓለም ህይወት ረኺብና ውሉድ ኣምላኽ ኮይንና ኣለና ገንሸል ፋሲጋና ክርስቶስ እዩ ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤ أبيمان أملاخ كم استقمت يأمن الله إيسوس كريستوس نايهي وتي غويتا إيو إيسوس كريستوس أملاخي مدحاني إيو كابزا ساعات نكريستوس بمقبالي حدش فترت ولود أملاخ كوين الله منفس قدوس بشم يسوس بأمنت ناوشت أي يقبلك الله آمين زي أتصلوا دتصلهم بتحمقوا حقوسكم بزب تحت زلوا أدراشانا كونتاكت جورنا يهم سدليكم حاجز كن لأخلكم هنا شالوم